ኣብ ማእከል መትረብ ስዊዝ ዝተሸኽለት ዓባይ መርከብ ንኽልተ ባሕርታት ፈላልያ። ኣብቲ ንማእከላይ ባሕርን ቀይሕ ባሕርን ዘራኽብ ብሰብ ዝተዃዕተ ጸቢብ መተሓላለፊ መራኽብ ዝኾነ መትረብ ስዊዝ ወይ ስዊዝ ካናል፣ ሓንቲ ኮንቴነራት ትጽዕን ዓባይ መርከብ ኣብ መሬት ተሸኺላ ነቲ መስመር ሙሉእ ንሙሉእ ስለ ዝዓጸወቶ፣ እቲ መራኽቢ ብጻዕቂ ዝመላለሳሉ መስመር ተዓጽዩ። እታ 400 ሜትሮ ቁመታ 59 ሜትሮ ግፍሕን ዘለዋ ዓባይ መርከብ፣ ዋላ እኳ ብንኣሽቱ መራኽብ ክትጉተት እንተተፈተነት፣ ካብቲ ዝተሸኽለቶ ሑጻ ምንቕ ክትብል ስለ ዘይከኣለት፣ እቲ መስርሕ ምንቅስቓሳ መዓልታት ከይወስድ ተሰጊኡ ኣሎ። እታ መርከብ ብሰሉስ ካብ ወደብ ስዊዝ ናብ ግብጺ ንሰሜን ኣብ ዝርከብ ጸቢብ መተሓላለፊ እያ ተሸኺላ ዘላ። እታ መርከብ ኤቨርግሪን ዝብል ስም ዘለዋ ኮይና፣ ኣብ ፓናማ ዝተመዝገበት እያ። ኤቨርግሪን ካብ ቻይና ተበጊሳ ናብ ናይ ሆላንድ ወደብ ሮተርዳም እናኣምርሐት እንከላ እያ ኣብ መትረብ ስዊዝ ተሸኺላ። ማዕከናት ዜና ግብጺ ከም ዝሓበርኦ፣ መርከብ ኤቨርግሪን ብሰንኪ ቴክኒካዊ ጸገማት ብኣቆጻጽራ እቲ ከባቢ ሰዓት 7:40 ናይ ንግሆ ከም ዝተሸኸለት ገሊጸን። ብሰንኪ እታ መርከብ ነቲ መስመር ምዕጻዋ፣ ሓያለ ካብ ማእከላይ ባሕሪ ናብ ቀይሕ ባሕሪ፣ ካብ ቀይሕ ባሕሪ ናብ ማእከላይ ባሕሪ ዘምርሓ ዝነበራ መራክብ ብኽልቲኡ ሸነኽ ተዓጊተን ኣለዋ። ኣብ ኣሜሪካ ዝቕመጥ ክኢላ ማርታይም ዶክተር ሳለ መርኮጎሊን፣ እዚ ምሽካል ናይዛ መርከብ ንብዙሓት መራክብ ዓጊቱ ስለ ዘሎ፣ ኣብ ዓለማዊ ዕዳጋ ለውጥታት ከኸትል ከም ዝኽእል ንቢቢሲ ገሊጹ። ንሱ ብምስዓብ፣ ኣብ መትረብ ስዊዝ ካብ ዝተሸኽላ መራክብ እዚኣ እታ ዝዓበየት መርከብ እያ። ነታ መርከብ ክጎትዋ እንተዘይክኢሎም፣ ነቲ ኣብታ መርከብ ዘሎ ኮንቴነራት ብምልጋስ ነቲ ሚዛን ከጉድልዎ ይኽእሉ እዮም። እዚ ኸኣ መዓልታት ክወስድ ይኽእል እዩ ኢሉ። እታ መርከብ ኣብ ስሩዕ ጉዕዞኣ እንከላ፣ መስመር ኤሌክትሪክ ናይታ መርከብ ተበላሽዩ፣ መራሒኣ ክቆጻጸራ ከም ዘይከኣለ እዩ ዝገልጽ። እንተኾነ፣ መስመር ኤሌክትሪክ ብምንታይ ምኽንያት ከም ዝተቋረጸ ኣይተፈልጠን እዩ ዘሎ። እዚ ንማእከላይ ባሕርን ንቀይሕ ባሕርን ዘራኽብ ንግብጺ ሰንጢቑ ዝሓልፍ መትረብ ስዊዝ 193 ኪሎ ሜተር ንውሓት ዘለዎ ኮይኑ፣ ንሰለስተ ተፈጥሮኣውያን ፈለጋት ሰንጢቑ ዝሓልፍ እዩ።